እዙይ ድምፅ ራዲዮ ኤረና እዩ። ዕለታዊ ዜና ሃገራት አፍሪካ ክታበት ፀረ ኮቪድ-19 መስሪሕን ጥዕና ዜጋታትን ክሕልዋ መታን ክኽእላ ፈረንሳ ሓድሽ ተበግሶ ክትወስድ ምዃና ገሊጻ። ፕሬዚደንት ፈረንሳይ ኢማኑኤል ማክሮን ናብ ደቡብ አፍሪካ ዑደት ኣብ ዘካየደሉ ብዝሃቦ ጋዜጣዊ መግለጺ ሃገራት አፍሪካ ካብ ዓለም 20 ሚእታዊ ጠለብ ፀረ ኮቪድ-19 ክታበት ኣለወን ክነሱ ዛጊት 1 ሚእታዊ ጥራይ ረኺበን ከም ዘለዋ ሓቢሩ። ኣብ መንጎ ሃገራት ምዕራብን አፍሪቃን ዘሎ ናይ ክታበት ፀረ ኮቪድ-19 ጋግ እንተዘይፀቢቡ በቲ ሕማም ዝልከፍ ህዝቢ አፍሪቃ ክዛይድ ብኡ መጠን ከዓ እቲ ሕማም ተጻዋርነታት ጥሪዩ ዳግማይ ንመላእ ዓለም ከጥቃዓ ተኽእሎ ስለ ዘሎ ምስ ሃገራት አፍሪቃ ብሓባር ምስራሕ ኣገዳሲ ከም ዝገብሮ ፈረንሳ ትገልጽ። ነዚ ጋግ ንምፅባብ ከዓ እቲ ዝቐልጠፈ ፍታሕ ከም ደቡብ አፍሪቃ ዝኣመሰለ ሃገራት እኹል መሳለጥያታት ከም ዝረኽባ ብምግባር ነቲ ክታበት ኣብ ውሽጢ አፍሪቃ ከም ዝፈሪ ምግባር ምዃኑ ፕሬዚደንት ማክሮን ይገልጽ። ፈረንሳ 30 ሚልዮን ክታበት ፀረ ኮቪድ-19 ንሃገራት አፍሪቃ ክትልግስ ምዃና ኣቐዲሙ ተገሊጹ እዩ። ኢንስቲትዩት ባዮቫክ ናይ ደቡብ አፍሪቃ ሓደ ካብቶም ክታበት ፀረ ኮቪድ ከፍርዩ ተሓፂኦም ዘለዉ ትካላት እዩ። ኣብ ትሕቲ ሰሃራ ዝርከባ ሃገራት አፍሪቃ ትሕቲ 200 ሚእታዊ ጥራይ ካብ ህዝበን ብምኽታብ ኣብ ዝሰሓተ ደረጃ ይርከባ። ኣብ ትግራይ ኣብ ልዕሊ ዝተመዛበሉ ዜጋታት ዝተኻየደ ኣልማማ ግፋ ከም ዘተሓሳሰቦ ውድብ ሕቡራት ሃገራት ገሊጹ። ኣብ ወሃዲት መደብቲ ውድብ ኣብ ኢትዮጵያ ካትሪን ሶዚ ኣብ ዝሃበቶ መግለጺ ኣብ ከተማ ሽረ ኣብ 2 ካብ ቤት ንብረቶም ዝተመዛበሉ ተዓቂቦምሉ ዝነበሩ መጽለሊ ብዕለት 24 ግንቦት ዝተኻየደ ግፋን መግረፍትን ከም ዘተሓሳሰባ ገሊጻ። እቶም ኣብ ልዕሊ 2 ጊዜያዊ መጽለሊ ማዓስከራት ኣብ ልዕሊ ዝነበሩ ተመዛበልቲ ግፋ ካይዶም ዝተባህሉ ዕጡቓት ሰራዊት ኢትዮጵያ ወይ ኤርትራ ንምዃኖም ኣይተነጸረን። ካትሪን ሶዚያ መግለጺያ እቶም በኣልማማ ተገፊፎም ዝተወስዱ ልዕሊ 200 ተመዛበልቲ ብዘይ ቅድመ ኩነት ክፍትሑ ፀዊዓ። ብገበን ዝኽሰሱ እውን እንተኾኑ ግቡእ መስርሕ ሕግን ፍርድን ክውሃቦም ዝጠለበታ ወኪል ውድብ ሕቡራት ሃገራት መንግስቲ ኢትዮጵያ ቅጽበታዊ ምላሽ ክህብ ፀዊዓ። እንተኾነ ብወገን መንግስቲ ኢትዮጵያ እዚ ዜና ናብ ስቱድዮ ክሳብ ዝኣተወሉ ሰዓት ዝኾነ ምላሽ ኣይተዋህበን። እዚ ብወኪል ውድብ ሕቡራት ሃገራት ዝቕርብ ዘሎ ጥርዓን ሓደ መዓልቲ መንግስቲ ኢትዮጵያ ሕወሓት 22 ኣመሓደርቲ ትግራይ ነበር ቀቲሉ ክብል ድሕሪ ዘቕርቦ ክሲ እዩ። ኣብ መንጎ መንግስቲ ሱዳንን ቀንዲ ተቃዋሚኡ SPLM-ን ዝጀመረ ዘተሰላም ጽቡቕ ክግስግስ ድሌት ኩሎም ወገናት ከም ዘድሊ ውድብ ሕቡራት ሃገራት ገሊጹ። እቲ ኣብ ዝሓለፈ መዓልታት ብመንጎኝነት ፕሬዚደንት ደቡብ ሱዳን ኣብ ከተማ ጁባ ዝተጀመረ ዘተሰላም ብወገን መንግስቲ ሱዳን ጀነራል ዓብደልፈታሕ አልቡርሃንን ዓብደላ ሐምዶክን ብወገን SPLM ከዓ መራሕቲ ውድብ ዓብደልዓዚዝ አልሒሉ ተረኺቦም ነይሮም። ክልቲኦም ወገናት ዘለዎም ቅርቡነት ኣብ ዝገለጹሉ እዋን ፕሬዚደንት ሳልቫኪር ማያርዲት ኣብ ዝሃቦ ቃል ካብ ኩናት ብዘይካ ሞትን ዕንወትን ካልእ ዝርከብ ከም ዘየለ ኣሚኖም ናብ መኣዲ ዘተ ምቕራቦም ኣመስጊኖም። ፍሉይ ልኡኽ ውድብ ሕቡራት ሃገራት ኣብቲ ዞባ ዶናልድ ቡዝ ብወገኑ ኣብ ዝሃቦ ቃል ክልቲኦም ወገናት ናብ መኣዲ ዘተ ምቕራብ ጥራይ ዘይኮነ ንሰላም ዘለዎም ተወፋይነት ብተግባር ከርእዩ ትጽቢት ከም ዝግበረሎም ኣዘኻኺሩ። እቲ ብኣልሒሉ ዝመራሕ ተቃዋሚ ሓይሊ ኣብ ሱዳን ትዛዕበየ ኮይኑ ኣብ ዞባታት ብሉ ናይልን ደቡብ ኮርዶፋንን ሰፊሕ መሬት ሒዙ ይርከብ። ክቡራት ሰማዕትና ዜና ኣብ ዝተፈጺሙሎ Radio Erena. Radio Erena ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።